كنا في الزواج ديك بعلات كان تنسعي ولدات كنت تجي بعلان ريو نا بنت هذه لدات أبتي صراحة مش تحصى زوعل كم هنا أبتي شعات تتقر زوعل قلت لي اللي تخرصاس يلي تخرصاس قلت لي زيت ولدن قلت لي أنا وعلو قال لي نايم عراويان قال لي أنا حبيش أنا وانا يتفل لي زي قاصر عزم لي قلنا قاصر عين بيحصل قافلة تخونة بزخونة قلنا نالوات تتقمي لما عانت قلنا نرئي إذا عود وارحي قول جيرس عالم لخي قاصر عزم بهالي كالي بفلاي أبي نقداون من بوليتيكاون إذا عود وارحي جيليان دارجا أبي حيموت هاوي تكالات بعض نستحس لي مثل أقول لك إن أقول لك يقول لك قوانين تقول لك مساو لهم يقول لي سلازم زعازم كتوم زعازم كل تعود وارح مع سنابين زبل قال حطون من ملاس قال هنري عود وارح جوليان نرميان أقو أسرع تركيز مسأي رميان أقو أسرع بس كذي من حاش تقول لك أنت قوي أما ترى شغله بس عود وارح جولياني تتكيو قالوا تقو أسرع ونيرم كونو خليه እዚ ግን እዚ ዓውድ ወርሒ ጁልያን ነቋፃ ርሞያን ተኪኡ ዝመፀ ንምባል እዩ ኣቋፃ ርሞያን ኣብ ሻሙናይ ክፍለ ዘበን ቅድሚ ልደተ ክርስቶስ ሓንቲ ዓመት ብዓሰርተ ወርሒ ዝቆመት እተን ኣርባዕተ ወርሒ ብሰላሳን ሓደን ተንስረፋ ብሰላሳ ብድምር ሰለስተ ሚእትን ኣርባዕተን መዓልታት ከም ዝነብሮታ መዓልቲ እቲ ዓመት ፀኒሑ ኣብ ሻልሻይ ክፍለ ዘበን ቅድሚ ልደተ ክርስቶስ ግን ወርሒ ጥርን ለካቲን ከም ተወስኻ ስለዚ እቲ ዓመት ዓሰርተ ክልተ ወርሒ ክህልዋ ክኢሉ ብመዓልትታት ክሳብ 355 መዓልትታት ነይርዋ እዚ ግን ምስቲ ትኾነ ዚ ቋፅራ እዚ ነዚ ሶላር የር ዝብል ክሳማዕ ኣይከኣለን እዚ ሶላር የር ማለት መሬት ኣብ ገዛ ርእሳ ንክዘውር 24 ሰዓት ይወስደላ ንስኻ ሓደ መዓልቲ ንብሎ እቲ መሬት ንፀሓይ ንክትዘውር ዝወስደላ ግዜ ከዓ ሓደ ዓመት ንብሎ ስለዚ እዚ ቋፅራ ሮማውያን ምዚ ዕዘት መሬት ክሳማዕ ኣይከኣለን በዚ ምክንያት እዚ ኣቋፅራ ጁልያን ዕዘት መሬት ኣስታት 365 መዓልታትን 6ዱሽተ ሰዓትን ብምባል ብ46 ቅድሚ ልደተ ክርስቶስ ቀሪቡ ብሓደ ጥሪ 45 ቅድሚ ልደተ ክርስቶስ ብጁልየስ ቄሳር ኣብ ስራሕ ውዒሉ እዚ ጁልየስ ቄሳር ሮማዊ በዓል ስልጣን እዩ ካብ 100 ክሳብ 44 ቅድሚ ልደተ ክርስቶስ ዝነበረ እዩ እዚ ቋፅራ ጁልያን ግን ዋላ እኳ ነቋፅራ ሮማውያን ምሓሽ ይበሉ እምበር ኣብ ገዛ ርእሱ እውን ጉድለት ነይርዎ ኣብ ዓመት 11 ቀይሪ ይቅድር ነይሩ ይብሉ በዚ ምክንያት እዚ 11 ደቂቅ ተዘሚሉ ከዓ ኣብ 128 ዓመታት ዳርጋ ሓደ መዓልቲ ይቅድም ነይሩ ኣብ 582 ካብቲ ክኸውን ዝነብሩ ዕለት 10 መዓልትታት ተቀዲሙ ፀኒሑ እቲ ሕቶ መሬት ኣብ ዙርያ ፀሓይ ዕዘት ንክትገብር ክንደይ ወስደላ እዩ ስለዚ እዚ ጁልያን ኣቋፅራ ንውሓት ዕዶት መሬት ኣስራ 365 መዓልታትን 6ዱሽተ ሰዓትን ይብል እዚ ግን ከም ዝረኣናዮ ኣብ ሓደ ዓመት 11 ደቂ ይቅድም ነይሩ ብሰንኪ ግዜ ከዓ ኣብ 582 ካብቲ ክኸውን ዝነብሩ ዕለት 10 መዓልቲ ቀዲሙ ፀኒሑ እዚ በብቅሩብ ነዚ ክፍልታት ዓመት እዚ ሓጋይ ክረምቲ ዝብል ንዑ ክዘናብል ክኢሉ ስለዚ ነዚ ንምምሕያሽ ዓውድ ወርሒ ጎርጎርዮስ ንውሓት ዕዘት መሬት ኣስታት 365 መዓልትታትን 5 ሰዓታትን 49 ደቃይቅን 12 ካልኢትን እዩ ብምባል ብ582 ብርእሰ ሊቃነ ጳጳሳት ጎርጎርዮስ 13 ተኣውጅ ወይ ተተኪኡ ፖፕ ጎርጎርዮስ ካብ 652 ክሳብ 585 ዝነበረ ሮማዊ ጳጳስ እዩ ዳርጋ ካብዚ ዕለት ዝኣወጅሉስ
شحن بشحن حمش اسمنا حمش شحن درجة ثلاثة عمل صنحو ناي رماو باباس مالتي زي أقايلو خاد حريي أربعة تكمتي شحن حمش بيتن فانا كلت نزنبرت معاتي مالت قلت حمش تكمتي عصرت معاتي موسى قلت عصرت حمش تخم تخم تغيرو كسر حجون بينا وصل زلنا እዚ ፀሓይ ረታ መሬት ንፀሓይ ከመይ ኢላ ከም ዝዘው ዘርኢ ስእሊ እዩ እዚ እቲ ጁልያን ካላንደር 11 መዓልቲ ክቅድም ከሎ ዓመት እዚ ንሪኦ ዘለና ሳመር ዊንተር ስፕሪንግ ዝብል ንስኡ ክዘናብል ክኢሉ ማለት እዩ እዚ ካብ ጁልያን ናብ ግሪግሪ ዝተቀየረሉ ዘርኢ ስእሊ እዩ እዚ ብጫ ዘሎ ጁልያን ጥቅምቲ 1582 ሓሙስ ዕለት 4 እታ ቀፂላት ምፅ መዓልቲ ዓርቢ ዕለት 5 እያ ክኑ ዝግባእ ግን ብግርግሮስ ኣቋፅራ 15 መዓልቲ ድሕርና ፀኒሕና ብዝብል 10 መዓልቲ ምውሳኽ ዕለት 15 ብምግባር 10 መዓልቲ ወሲኹም ዕለት 15 ገይራ ማለት እዩ ክሳብ ሕጂ እውን ብንቆፅር ኣለና ኣቋፅራ ገጊሮስ ገና ምስዑዘት መሬት ፍልይ ኣለዎ ኣብ ዓመት ብ27 ካልኢት ይቅድም ይብል ንውሓት ዓመት ጎርጌሮስ ኣስታ 35 መዓልታት 5 ሰዓታት 49 ደቃየት 12 ካልኢትን እዩ ንውሓት ዕዘት መሬት ተኣክሽዋል ግን 35 መዓልታት 5 ሰዓታት 49 ደቃይቅ 48 ደቃይቅ 45 ካልኢትን እዩ ስለዚ ኣብ መንጎ እዞም ክልተ እዚኦም 27 ሰከንድ ዝፍለይ ኣሎ ስለዚ እዚ ኣቋፅላ ግርግረስ ልክ ከምቲ ንስኒ ጁልያን ኣቋፅላ ዝተኮ ድሕሪ ብካልእ ዘይተኪኡ ብ4999 ካብ ዑደት መሬት ብሓደ ሙሉእ መዓልቲ ክቅድም ይብሉ እዚ ጠንቂ ከዓ እዚ ዘለና ኣቋፅራ ነቲ መሬት ንፀሓይ ንክትወስድ ግዜ ዕዘት ንክትገብር ዝወስድላ ግዜ ብ27 ሰከንድ ይቅድም እዩ ስለዝቅድም እዩ ቀዳሞት ሃገራት ኣቋፅራ ጎርጌሮስ ብወግዒ ዝተቀበላ ብ1582 ጥልያን ኦብስሊ ምናልባት መንበረ ጵጵስና ከምዚ ሕጂ ዘለዎ እውን ይረክቡ ንክእል እዩ ገሊኡ ክፋል ፈረንሳ ፖላንድ ፖርቱጋል እስፓንያ 1583 ኣውስትሪያ ጀርመን እቲ ብካቶሊክ ዝመሓደር ዝነበረ ማለት እዩ ብ1700 ብፕሮስታንት ዝመሓደር ጀርመን ስዊዘርላንድ ብ1752 ዓባይ ብሪጣንያ ዝበዝሐ ክፋለ ህቡራት ሃገራት ኣሜሪካን ካንዳን ካልእ ከም ይቅፅል እዚ ቅዲ ቁሩብ ንክስተ ዝጠቀስ ንምርኣይ ጠቀስኩ ወይ ንምፃኽ ወይ ያ ከምቲ ብምእተው ዝበልኩ ስለምንታይ ሓደ በዓል ክልተ ግዜ ይበዓል እዚ ጠንቂ ተን ቤተክርስትያናት ዝረኣነየ ዓውድ ዋርሕ ብዝተፈላለየ ዓውድ ዋርሕ ስለዝጥቀማ እዩ ምብራቆት ቤተክርስትያን ኦርቶዶክስ ትኾኑ ወላ ካቶሊክ ብጁልያን ካላንደር ዝቆፅራ ብፍላይ ዘን ግሪክ ራሽያ ሮማንያ ቡልጋርያ ዩክሬን ጆርጂያ ብጁልያን ካላንደርን ዝቆፅራ እዚ ካቶሊካዊት ቤተክርስትያን ብፍላይ ምዕራባዊ ከም ዝበልኮ እቲ ኣብ ምብራቅ ዘላ ብጁልያን ካላንደር እያ ትቆፅር እዞም ምዕራባውያን ከዓ ብግርግረስ ማለት እዩ ስለዚ ትፍልይ ነቲ በዓል ንምውሳን ዝተፈላለየ ዓውድ ዋርሒ ስለንጥቀም እዩ ብበይና ንውዕሎ ማለት እዩ ካልኦት እውን ከም ኣርሜንያ ኮፕቲክ ኣሌክሳንድሪያ ቸርች ማለት እዩ ኢትዮጵያ ሶርያ ኦብስሊ ኤርትራ እውን ምዝአን እያ ናይ ቤን ኣቋፅር ኣለና ሕጂ ብግእዝ ዝበሃል እዩ ምስቲ ኮፕቲክ ካላንደር ገለ ምሕያሽ ተገይሩ ብዙሕ ርክብ ዘለዎ ወይ ክሳብ ብዙሕ ፍልይ ዘለዎ ይመስለኒን ምዚ ናይ ጁልያን እንትኾነ ግን ገለ ምሕያሽ ተገይሩሉ ነናተን ኣቋፅር ኣለውን ኣርሜንያ ኮፕቲክ ኢትዮጵያ ሶርያ ካልኦትን ክህልዋ ክላይኒ ስለዚ ነንበይና ክንውዕሎ ዝተገደድና እቲ ነቲ በዓል መዓስ ከም ዝውዕል ንምውሳን ዝተፈላለየ ዓውድ ዋርሒ ስለንጥቀም እዩ
سلازي إذا عاود واحد لازم يصير هو فريتكم أو كالو إكزي بخال حصر